ኣዚና እንፈትወኩም ናይ ፍሬ ፕሮዳክሽንስ ቤተሰብ ከመይ ኣለኹም? ደሓን ዶ ኣለኹም? ሎሚ ድማ ከም ወትሩ እንቋዕ ደሓን መጻኹም ክብለኩም ደስ ይብለኒ። ሎሚ ንቕጽላ ብዛዕባ እቲ ቲንኤጅ ዕድመ ክበጽሑ ከለዉ፣ ደቅና ክጉብዙ ከለዉ፣ ክርዳድ፣ እሾኽ፣ ስቕ ኢሉ ዝበቁል ነገራትን ወይ ገለ ድማ ዝዘርእን ሓይሊ ካልእ ብድሕሪት ኣሎ። ሓደ ብዛዕባ ሆርሞን እዩ። ካልኣይ ጽልዋ መዛንኦም እዩ። ሳልሳይ ድማ እዚ ኢንተርኔት፣ እዚ ናይ ብዙሃን መራኸቢ ዘሎ ነገር እዩ። ብዛዕባ ኣዕሩኾም ገለ ክንዛረብ ደስ ይብለኒ። ብዙሕ ግዜ ምስዚ ቆልዓ ከይትኸይድ፣ ምስዚ ከይርእየካ፣ ምስዚ ጥበቕ፣ ምስዚ ኹን ኢልና ኣትሪርና ንዛረብ ኢና ንደቅና። እዚ ድማ ካብ ጽቡቕ ሓልዮት ተበገሰ ምዃኑ ምንም ሕቶ የብሉን። እሞ ደቅና ይሰምዑና እሞ ከምኡ ይገብሩ ዶ? እቲ ዓቢ ነገር፣ እቲ ምስጢር ኣበይ እዩ? ሰሚዖሞሲ በዚ እትዮም በዚ ድዮም ዘውፅኡ ዘሎ ወይስ ኣብ ልቦም ኣቐሚጦሞስ ነቲ ንብሎም ዘለና ሕራይ ኢሎም ይእዘዙና? ንኣብነት ኣብ ቤት ትምህርቲ ክኾንዎ ምስ ዘለዎም ሰብ ክንመርጸሎም ከለና ምስቲ ኣይትኹን ዝበልናዮም ዝያዳ ይኾኑ ዶ ኾን? ምኽንያቱ ሰብ ነቲ ኣይትግበሮ ዝተባህለ ዝያዳ እዩ ዝገብሮ። እንተ ደኣ ደይተረዲእዎ፣ ንሳ እታ ምስጢር። ንሕና ከም ሓበሻ ብሕልፊ እንብሎም ደቅና፣ "እዚ ግበር፣ እዚ ኣይትግበር፣ ንምንታይ?" ኢለካ ኣለኹ። ከምዚ ዓይነት እንተ ደኣ ኮይኑ፣ እቲ ቆልዓ ዝያዳ ዘይሰምዓና ይኸውን። ምኽንያቱ ኣይተረድኦን። እንተ ደኣ ኣረዲእናዮ ግን ክጠቕሞ ዝኽእል ነገራት ይህሉ። መብዛሕትኡ ግዜ ብዛዕባ እቲ ንሓስቦ ዘለና እሞ ኣይትኺድ ምስዚ እንብሎ ሰብሲ ክንዲ ምንታይ ርግጸኛታት ኢና ሕማቕ ሰብ ምዃኑ? ምናልባት ዶ በቲ ንሪኦ በካዳድንኡ ድዩ ብጨጉሩ ድዩ ገለ ገለ መዚንና ንኸውን? ምናልባት ካብኡ ንላዕሊ እቲ ቅረቦ እንብሎ ዘለና ሰብከ ዝገደደ ዶ ክኸውን ይኽእል? ስለዚ እታ ምስጢር ዓርኪ ምስ ዝኹን ምስዚ ኣይትኹን ዘይኮነስ፣ ኣገባብራ ዓርኪ፣ ከመይ ገይሮም ኣዕሩኽ ከጥርዩ ከም ዝኽእሉ፣ ከመይ ገይሮም እቲ ጽቡቕ ዓርኪ ከም ዝሕዙ፣ ዓርኪ ክንዲ ምንታይ ጽልዋ ከምጽእ ከም ዝኽእል ክንነግሮም ይግባእ። ንምንዳቕ ዓመታት ዝወሰደልካ ነገራት ሓደ ሕማቕ ዓርኪ ብምሉእ ከጥፍኦ ከም ዝኽእል ቃል ኣምላኽ እውን ይብል እዩ። ኣብ ቀዳማይ ቆሮንቶስ ምዕራፍ 15፣ "ኣይትታልሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ እዩ" ይብል። ስለዚ እንታይ ማለት እዩ? ነቲ ጽቡቕ ልማድ ዝነበረ ኣምጺኻዮ ሃኒጽካዮ ዝነበርካ ሕማቕ ዕርክነት ከጥፍኦ ከም ዝኽእል ምንም ሕቶ የብሉን። ከመይ ጌርና ነዚ ከም እነረድኦም ክንፈልጥ ኣለና። እዚ ዕድመ እዚ ዝቐንእሉ ዕድመ እዩ። ንኻልኦት ሪኦምሲ እቲ ሕማቕ ሕማቕ የቕንኣካ እዩ። ብዛዕባ እዚ ደቅና ኢንተርቪው ገይርወን ኣብታ ካልኣይቲ ቻነልና ብሰፊሑ ተቐሚጡ ስለ ዘሎ፣ ናይ ሓቂ ንህዝብና ክጠቅም ይኽእል ዝበልናዮ ስለ ዝኾነ፣ ኣብኡ ተወኪስኩም ምእንቲ ክትርእይዎ ኣብቲ ታሕቲ ንዓ ሊንክ ክገብረልኩም እፈቱ። እወ፣ ደቅና ኣብቲ ዕድመ እቲ ክበጽሑ ከለዉ፣ ክበጽሓ ከለዋ፣ እቲ ሕማቕ ክትደሊ ትኸውን ኢኻ፣ ክትቀንእ ትኸውን ኢኻ። ዳዊት ከ ከምኡ ኣይበለን ድዩ ኣብ መጽሓፍ ቅዱስ? "በቲ ሓጥእ ቀናእኩ" ኮይኑ እዩ። ክሳዕ እዋን ኣለዎ፣ እወ፣ ብርግጽ። ግን በቲ ሓጥእ ዝገብር ዘሎ እሞ ድማ ተሓጒሱ ዝኸይድ ዘሎ ዝመስሎም ይቐንኡ። ከም ናቱ ክኾኑ ድማ ይደልዩ። መብዛሕትና ወለዲ ብዙሕ ኢና ኖ፣ ኖ፣ ኖ እንብሎ። ምናልባት ኣይንፈልጦን ንኸውን። ብዙሕ ነገር እዩ ግን ኖ ኢልና ንኽልክሎም። ካልኦት ዘለዎም ዘይንህቦም። ሓደ ግዜ ኣብ ሓደ ቦታ ክምህር መንእሰያት ቆልዑን ወለድን ኣብ ዝተኣከቡሉ፣ ሓበሻ ወለዲ ኖ ዝብልሉ ነገራት ኢለ ኣብቲ ፓወርፖይንት ጀሚረ ክጽሕፍ። ሓበሻ ወለዲ ንደቆም ኖ ዝብልሉ፣ ሕጂ እቶም ወለዲ ብሕልፊ ዓይኖም ከምዚ ኢሎም፣ እንዳ ሰብ ክሓድር ኖ። በዓል ልደት ናይ ደቂ ናይ መሓዙተይ ብሓንሳብ ምስኦም ክኸይድ ኖ። ሲኔማ ክኣቱ ፍጹም ኖ። ጸጉረይ ከምዚ ክገብሮ ኖ። ኣብዚ ክውቀጥ ኖ። ክዳነይ ሓጺር ክገብር? ኖ። ቀዳድ ዘለዎ ክዳን ክኽደን? ኖ። ከምዚ ዓይነት ጫማታት ክገዝእ? ኖ። ሓር እቲ ኖ፣ ኖ፣ ኖ ንብሎም ክበዝሕ ከሎ፣ ኣሕዋተይ፣ እንታይ እናኾኖም ኸይድ? ከምዚ ንሓደ ፈረስ ልጓም ዝያዳ እናጥበቕካሉ፣ እናጥበቕካሉ ክትከይድ ከለኻ፣ እቲ ልጓም ይሕሞ፣ ድሓር ኣብ ገለ እዋን ግን ዝፍንጽገካ ከምኡ ይኸውን። እቶም መሓዙቶም ከምኡ ክገብሩ ይርእዩ ኣለዉ። ንሕና ግና ከይገብሩ ኖ ኢልና ሒዝናዮም ኣለና። ስለዚ ክበዝሕ ከሎ ፈንጺጎምና ክኸዱ ይደልዩ። ኣብ ገዛውትና ሓደ ፈረስ ዝነበሮም ቤተሰብ ነይሮም። እንዳ መጥሓን ስለ ዝነበሮም ናቶም ፈረስ ገይሮም ነቲ ህዝቢ ኣብቲ ግዜ ሽግር በታ ፈረስ የዙሩሉ ነይሮም። ምናልባት ገሊኹም ብዛዕባ መን ይዛረብ ከም ዘለኹ ትፈልጡ ትኾኑ። ሓደ እዋን እቲ ወዶም በል ንዓ ሕጂ ዝዘውር ኢሉኒ። ንሱ ኣብ ጎኑ ኮይኑ፣ ካልኦት ከኣ ክልተ ብድሕሪት ኮፍ ኢሎም ነቲ ፈረስ ኣጉዮ ነይሩ። ኣጉዮ፣ ኣጉዮ፣ ኣጉዮ ንዘውር። ሕጂ፣ ሓደ ዙር ዜርና፣ ካልኣይ ዙር ዜርና፣ ሳልሳይ ዙር፣ ሕጂ ነቲ ፈረስ ክደክም ጀሚሩ ሪኦ ኣለኹ። ንሱ ድማ፣ ብገዝኡ ድማ ኢና ንሓልፍ። ማለት ንገዝኡ ንጸጋም ክጥወ ደሎ፣ ኣነ ኸኣ ንየማን እየ ክጥወ ድብሎ። ጎቲተ። ድሓር ኣብ ሓንቲ እዋን ኣርባዕተ ሓሙሽተ ዙር ምስ ገበርና ይመስለኒ፣ እዚ ፈረስ እዚ ሓሪቑ። ምስ ሓረቐ ነቲ ዕንጨይቲ ናይቲ ኣቑሑት ዝተሓዘሉ ንዑ ፈሊጡ ኣብታ መንደቕ ኣብኣ ኣጋጭዩና። ኣብኣ ምስ ተጋጨና ብሙሉእና ዘሊልና ኢና ወዲቕና። እቲ ፈረስ ከም ዝጉዳእ ይፈልጥ እዩ፣ ግን ናይ ሕርቃን ብዝሒ በቃ ፈንጺጉና ድላዩ ገይሩ። እዞም ደቅና እውን ሕጂ እዚ ዘለዎም ሓይሊ ኣብዚ ግዜ እዚ ብርቱዕ ዝኾነ ሓይሊ ኣለዎም። ንዑ ከነቃንዖ ዝግባኣና መንገዲ እናሃለወ፣ እንተ ደኣ እቲ ልጓም እንድሕር ተሪሩ፣ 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 ፈንጺጎምና ክኸዱ፣ ኣብ ህልኽ ክኣትዉ ይከኣል። ኦ፣ እሞ እዚ ትብሎ ዘለኻ ዳንኤልሲ ንኹሉ ሕራይ ንበሎም ድዩ? ኣይኮነን። ናብኡ ክበጽሕ ሕራይ ክንብሎም ኣይኮነን። ንምንታይ ዲና ሕራይ ደይንብሎም ዘለና? ምኽንያቱ ስለ ንሓልየሎም እዩ። ኣብታ ዝነበረት ኮንፈረንስ መጀመርያ ጀመርኩልኩም እንድሕር ተመሊሰ፣ ሓበሻ ፓረንትስ ኖ ዝብልዎ ኢለ ምስ ጸሓፍኩ፣ ምስ ጸሓፍኩ፣ ምስ ጸሓፍኩ፣ ምስ ጸሓፍኩ፣ እቶም ቆልዑ ተሓጒሶም። እዚ ኩሉ እሞ ወለዲ ኖ ዝብሉሲ ኢለ። ስለ ዘይፈትውና ድዩ? እወ ዶ ንኖ ምስ በልክዎም፣ ኩላ ጠጠው ኢላ። እቶም ወለዲ ክሽዑ ክሕጎሱ ጀሚሮም። ናይ ሓቂ ንሕና እንገብሮ ዘለና ካብ ሓልዮትን ካብ ፍቕርን እዩ። ክንጥንቀቐሎም እዩ። ክንዲ ምንታይ ካብኡ ግን ንሶም ይርድኦም። እቲ መሓዙቶም ዘለዎም እንድሕር ዘይጌርናሎም ክንዲ ምንታይ ክርድኦም ይኽእል? መንእሰይ ኮይንና እሞ ንርኣዮ። ክንዲ ምንታይ ነዚ ክርድእዎ ይኽእሉ ዶም ደቅና? ኦ፣ ክትርድኦ ከቢድ እዩ። መንእሰይ ኮይንካ ኣይርድኣካ። ኣበይ ኣሎ ደኣ እቲ ደፍቅሩኒ? ኣበይ ኣሎ እቲ ዝሓልዩለይ? ንምንታይ እዮም ካብ ካልእ ዝፈልዩኒ ዘለዉ? የብል። ብዛዕባ ምሕዳር ክንጅምር። ቅድሚ ሕጂ ኢልናዮ ኣሎና፣ ደቅና ንሕና ኣብ ዘይብሉ ቦታ እንድሕር ክሓድሩ ገዲፍናዮም፣ ንኻልእ ነገር ኢና ኣሕሊፍና ንህቦም ዘሎና። ብርግጽ። ምኽንያቱ ኣብቲ ለይቲ ገዛ ዝሓድሩሉ ገዛ እንዳ ንፈትዎም ሰባት እውን ይኹኑ፣ እንታይ ከም ዝገብሩ እቶም ቆልዑ ክንፈልጥ ንሕና የሎናን። ወለዲ ድቅሱ ክኾኑ ኣብ ዓቢ ውድቀት ክወድቁ ይኽእሉ እዮም። ናይ መሓዛይ ልደት ከብዕል፣ ናይ ዓርከይ ልደት ከብዕል ንዝብሉኸ? እወ፣ ስቕ ኢልካ እንድሕር እንዳ ዓርክኻ ኪድ ኢልካዮ፣ እሞ ነቶም ቤተሰብ ፈጺምካ ዘይትፈልጦም፣ ኣብኡ እውን ኣዝዩ ሓደገኛ ክኸውን ዝኽእል ነገር፣ ሕማቕ ክለምድሉ ዝኽእሉ ነገራት፣ ናብዚ ንኸይድ ኣለና ኢሎም እውን ተላዒሎም ናብ ካልእ ክኸዱ እውን ይኽእሉ። ናይ ሓቂ ንደቅኻ ምጥርጣር ይሓይሽ ጽባሕ ካብ ትጠዓስ። እንታይ ዝብል ዘለኹ? ስቕ ኢልካ እንድሕር ትኣምኖም ኮይንካ መንእሰይ የታልል እዩ። ኣነ ኣታሊለ እየ። ከምቲ ትማሊ ዝሓለፈ ሰሙን ዝነገርኩኹም፣ ነቦይ ከም ዘታልሎ ዘለኹ ተረዲኡ ኣቦይ፣ ንዓይ ከታልለኒ ትኽእል ኢኻ ዝበለኒ ብጥበብ ብዝመልኦ ሕቶ፣ ብዙሕ መንእሰይ የታልል እዩ። ይሕሱ እዩ። ናብዚ ኸይድ ኣለኹ ኢሉስ ናብዚ ክኸይድ ብዙሕ ተኽእሎ ኣለዎ። ስለዚ ደሓን ኪዱ ናብዚ ምባል ጽቡቕ ኣይኮነን። ዋ፣ እሞ እንታይ ደኣ ንግበር ዝብል ሕቶ ይመጽእ ኾን። ካብቲ ዝሓትዎ ዘለዉ ዝበለጸ ነገር ክንገብረሎም እዩ እቲ ዓብዪ መፍትሒ። ትሓትት እንተለኻ እንዳ ዓርኩኻ ክትሓድር ኢኻ፣ ምሽ? ኣነ ግን ኣብኡ ክትከይድ ከምዚ ኣይደለኹን። እዚ ድማ ገና ካብ ብንኣሽትኦም ጀሚርና ውሽጦም እናረዳእናዮም ድመጻና ሕጊ እዩ፣ ትእዛዝ እዩ፣ ገለ ደይኮነ። ከምዚ እየ ኣነ ዝደሊ ካባኻ። ምኽንያቱ ከምዚ ከምዚ ከይከውን ወደይ፣ ጓለይ፣ ንዓኺ ብሓልዮት ከምዚ ኢና ከዕብየኩም ዝደሊ። እዚኣን እዚኣን ናይ ገዛና ሕጊ ኣነኖ። ግን ከምዚ ዝበለጸ ነገር ግን ክገብረልኩም እየ፣ ናይዚ መተካእታ። ኣይናይ ትመርጹ ክበሃል ከሎ፣ ነዚ ትብልዎ ነገር ክህልዎም ምእንቲ። ኣብ ገለ እዋን ንሶም ዝፈትዎ ዝሓድሩ ወይ ሆቴል ብሓንሳብ ከም ቤተሰብ ኬድካ ትዘናግዓሉ እንተ ደኣ ኮይኑ፣ እዚ ኣብቲ ሆቴል ምሳና ክትከዱ ዶ ሓይሽ ወይስ እንዳመሓዙትኩም፣ ምንዲ እንዳመሓዙትኩም እንቲኦም ይኸዱ ኣለዉ እንዲዮም? ኣይትቕንኡ፣ ዝበለጸ ክንገብረልኩም ኢና ክትብሎም ከለኻ እቶም ቆልዑ ዝበለጸ ዘይፈቱ ክህሉ ይክእልን እዩ። ናብዚ ካብ ምኻድ ወይ ክንከይድ እንተ ደኣ ኮይንና ድማ ብሓንሳብ ንኸይድ። እዚኤን፣ እዚኤን፣ እዚኤን ክፈቕደልካ እየ፣ እዚኤን ከኣ ኣይፈቕደልካን እዩ እንብሎ ነገር ክህልወና ኣዝዩ ዓቢ ነገር እዩ። ካብ መሓዙቶም ዝመጽእ ጽልዋ ዝርእይዎ ዘለዉ፣ ንምሳሌ እዚ ግዜ እዚ ናይ ባዕሉ ፋሽን ወይ ድማ ናይ ባዕሉ ኣካይዳ ምስቲ ግዜ ዝኸይድ ነገራት ኣሎ። ንሕና እውን ኣብዚ ዘለና ምናልባት ወለዲ ዝበጻሕና በቲ ግዜና ናይ ባዕልና ፋሽን ተኸቲልና ነይርና። ናይ ባዕልና በቲ ግዜስ ጌርና ኣለና። ኣነ ይዝከረኒ እቲ ክዳን ገፊሕ ዝኾነ ስረ ገፊሕ ሽዑ ፋሽን እዩ ነይሩ። ንዑ ፋሽን ገይረ ክኸይድ ይፈልጥ። ጨጉሪ ምንዋሕ እዩ ነይሩ። ኣፍሮ፣ ኣፍሮ ዝገበርናሉ ግዜ ይፈልጥ። ኩሉ ኣፍሮ ብዝኾነሉ ንስኻ ሓጺር ጨጉሪ ክትገብር መልክዑ የብሉን። ካብ ሰብ እውን ፍሉይ ኢኻ ትኸውን። ስለዚ ነቶም ካልኦት ሰባት ክትመስል ትግደደሉ ነገራት ኣሎ። ምኽንያቱ ካልኦት መስሓቂ ክገብሩኻ እዮም። ብኻልኦት እውን ክትጽላእ ኣይትደልን ኢኻ። ፒር ፕሬሸር ኣሎ። ጽልዋ፣ ጸቕጢ ኣሎ ብካብ ካልኦት ድመጽእ፣ ካብ ኣዕሩኽቲ ዝመጽእ። ስለዚ ኣብ ቤት ትምህርቲ ከመይ ኣለዉ? ሕጂ ዝመጽኡ ዘሎ ብዛዕባ ዘይንዛረብ፣ ብዛዕባ ደቅና። ጨጉሪ ጥቕልልልል ዝበለ፣ ጥቕልሎም በቃ ዝሓዙ። ሕጂ ዘሎ ክዳውንቲ ዳርጋ ብግዜና ቀዳድ ክዳን ዘለዎ ሰብ ናይ ድኽነት እዩ። እዚ ሕጂ ግን ቀዳድ ክዳን በቃ ኣብ ዕዳጋ ዝሽየጠሉ ግዜ። ሓጺር ክዳን፣ እቲ ምሕጻር እውን ሕማቕ ዓይነት ሕጽረት ዘለዎ ሓጺር ክዳን ደቂ ኣንስትዮ ዝገብራሉ ግዜ እዩ ሕጂ። ሱቕሬን ኣብ ኩሉ ይስቆር ኣሎ ሰብ። ምስኡን ታቱ፣ እዚ ምውቃጥ፣ ብዙሕ ምውቃጥ ኣሎ። ምናልባት እዚ ምውቃጥ ዕብይ ክብል ከለዉ ዝጅምር ወይ ዝፍቀደሎም፣ ምሽ ኣሎ፣ ኣብቲ ብመንግስቲ እውን ክውቀጥሉ ዝኽእሉ፣ ክስቆሩ ዝኽእሉ ዕድመታት ዘለዎ ዓድታት ኣሎ። ኣብ ገሊኡ ኸዓ ኣቐዲሞም ክስቆሩ ከም ዝኽእሉ ፈልጥ። ነዚ ኩሉ ገሌና ኖ ንብል ንኸውን። ገሌና ድማ፣ ዋይ፣ ወደይ፣ ኣነ ባዕለይ ደይቁነካ ድብላ ኣዴታት ከም ዘለዋ፣ ንገሊኡ ደሓን እንብሎ ነገር ከም ዘሎ ብርግጽ ይረአ። ሕጂ ብደቅና ሓሳብ እሞ ኮይንና ንርኣዮ። ነቲ ዝሓትዎ ዘለዉ ንኹሉ ኖ ኢልና ከዋጽኣና ኣይክኽእልን እዩ። ንኹሉ እወ ምባል ኣየዋጽእን እዩ። ትኽክል እውን ኣይኮነን። እታ ትኽክል፣ ንሶም ከይሓተቱ ከለዉ፣ ንሕና ዝርድኣና ምርዳእ ምሂርና፣ "እዚ እየ ኣነ ደስ ዝብለኒ ውላደይ" ኢልና፣ ንሶም ድማ ክርድኦም ክንገብሮ እዩ ትኽክል። እንተዘይተረዲእዎ፣ ደሓር ዝገደደ ነገር ክኾነና እዩ። ምዕባይ፣ ውላድካ ምዕባይ ማለት ሓላፍነት ናትና ክሳዕ 18 ወይ 20 ዓመት ዶ ንበሉ ናይ ወላዲ ሓላፍነት። ካብኡ ንኔው ናይ ባዕሎም ህይወት እዮም መሪሖም ክኸዱ። ኣብዚ ቲንኤጅ ዕድመ ድሓቱና ሕቶታት እንተዝኽእሉ ምመለቑ፣ ካብ ገዛና ወፂኦም ምኸዱ ገሊኦም። እምበኣር ንቐጽል። ክሳዕ 18 ሕራይ ኢሉ ሓይሊ ስለ ዝገበርናሉ፣ ልጓም ስለ ዘብዛሕናሉ፣ ዝሰማዓና ቆልዓ ፈትዩ ኣይኮነን፣ ተረዲእዎ ኣይኮነን። ንዓና ኢሉ እንድሕር ገዲፍዎ፣ ብባዕሉ ክኸይድ ኣብ ዝኸኣለሉ ዕድመ፣ ኣብ ምዕቡል ዓድታት ደቂ 18 ዩኒቨርሲቲ ክኸዱ እንድሕር ኮይኖም ክኸዱ ይኽእሉ። ናበይ ይኸይድ? ካባና ኣዝዩ ርሒቑ ይኸይድ። ኣዝዩ ርሒቑ ምስ ከደኸ እንታይ ይገብር ወይ እንታይ ትገብር? እቲ ቅድም ዝተኸልኦ እቲ ቅድም ኖእ ዝተባህሎ ውሽጡ ግን ዝደልዮ ዝነበረ ናይ ሕንሕነ ኣብዚሑ፣ ኣብዚሑ፣ ኣብዚሑ ይገብሮ። እሞ ንሱ ድዩ ደኣ ድሕሸና? ወላዲ ኮይንካ ንውሉድካ ምዕባይ ናይ እስከ 18 ዘሎ ኣመንጊግካ ሓይሊ ጌርካ ብምሓዝ ድዩ ድሓር ንሱ ድዩ እቲ ትኽክል? ኣይኮነን። እቲ ትኽክል እቲ ተረዲኡካ ዘሎ ሓቂ ኣብኦም ኣቐሚጥካስ ንሶም ድማ ተረዲእዎም ውሽጦም ኣሚኖምሉ ሒዞምዎ ክኸዱ ምግባር እዩ ወላዲ ምዃን። ጽቡቕ ኣተዓባብያ ምዕባይ። ስለዚ ሕጂ ታቱ ክገብር ኣብዚኣ ንእሽተይ ከምዚኣ ወላ መስቀል ክገብር ኖ። ሕራይ። ጸኒሑ ድማ ምናልባት ድሕሪ ሓደ ዓመት ክገብራ ዶ ከምዚኣ ግዚኣ ታቱ ወላ ሽም ናይ ኣደይ ኣብዚኣ ክገብር ኖ። ካባና ምስ ወጸ እቲ ቆልዓ ምናልባት ገሊኡ ኣይንሪኦን ንኸውን፣ ምኽንያቱ ተሸፊኑ ታቱ መሊእዎ ክመጽእ ይኽእል። ወላ ድረአ እውን ብምሉእ መሊእዎ ክመጽእ ይኽእል። ግን ኣብታ መጀመርያ ንዩኒቨርሲቲ ዝኸዱላ ነጻነት ብምሉእ ምስ ረኸቡ ፋሕ ዝበለ እቲ ንሕና ንምህሮም ዝነበርና ኣንጻሩ ክኸዱ ይኽእሉ። እንተ ደኣ ውሽጦም ተረዲእዎም ነቲ ነገር እቲ ባዕሎም ኣይደልዮን እየ እንተ ደኣ ደይሎም ኣብዚ ክስቆር ንእሽተይ ኣይፍቀድን እዩ። ኣይትገብርያን ኢኺ ወይ ኣይትገብሮን ኢኻ። ክገብሮ ፍቐዱለይ፣ ኣይትገብሮን ኢኻ። እዚኣ ክበሃል ከሎ ውሽጡ ደሓን፣ ደሓን፣ ሓንቲ መዓልቲ ኣላ እዩ ዝብል። ብሕልፊ ጥቕስታት እናምጻና ክንነግሮም እንተ ደኣ ኮይንና፣ ኣሕዋተይ፣ ነቲ ጥቕስታት ምስኡ ዝጋጮ ሓሳባት ብዙሕ እዩ ዝመጾ። ምኽንያቱ ብዛዕባ ታቱ ወይ ብዛዕባ እዚ ምውቃጥ፣ ብዛዕባ ምስቋር ዝበሃል ጥቕስታት እንህቦም ኣሎ። ደቂ ካልእ ግን ተሰቒሮም ይርእዩ። ንሶምሲ መጽሓፍ ቅዱስ ዝኣምኑ ቤተሰብ እንዲዮም ይብሉ። ኣብ ልዕሊ እዚ ንምሳሌ ኣብ ክንዲ ደርፊ ዝሰምዑ መዝሙር ክሰምዑ ኢና ነባራትዖም። ናይ ሓቂ ድማ ትኽክል እዩ። ውሽጦም መዛሙር ክመልእ ከሎ ካብ ሕማቕ ነገራት ከድሕኖም ይኽእል። ምኽንያቱ ደርፊ ሓያል ነገር እዩ። እዚ ደቅና ምእንቲ ከይወስዶም መዝሙር ስምዑ ንብሎም ሰባት፣ ሕራይ መዝሙር ስምዑ እትብለኒ ናይ እከለ፣ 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 እከለ ዓይነት ዘመርቲ እዮም ንበል። ወላ ብዓለም ደረጃ ተፈሊጦም ዘለዉ ዘመርቲ ክንሪኦም ከለና ኣሕዋተይ፣ ንሶም እውን ታቱ ዘለዎም፣ ንሶም እውን ጨጉሮም ዝነውሐ፣ ንሶም እውን ዝተሰቑሩ ምስ ኮኑ ምላሽና እንታይ ክንብል ኢና? ነዚኦም ስምዓዮም ትብለኒ፣ እዚኦም ከምዚ ናቶም ተጠቀም ትብለኒ ኣለኻ፣ ካብዚ ደርፊ ወፂኻ ናብ መዝሙር እቶ ትብለኒ። እዚኣቶም እሲ ከማኻ ዝኣምኑ ዶ ኣይኮኑን? ከማኻ ብመጽሓፍ ቅዱስ ዝኸዱ ዶ ኣይኮኑን? ንሶም ግን ከምዚ ከምዚ ኣለዎም እንታይ ኢሎምና? ምላሽ የብልናን። እንታይ እየ ክብል ደልየ? ንፍቀደሎም ኣይኮንኩን እቲ ሓሳብ። ብጥቕስታት ከኣ ኣይኮነን ንኽልክሎም። እንታይ ደኣ ገና ከሎ ውሉደይ ኣነ ከምዚ ክትከውን እየ ዝደልየካ እንድሕር ኢልናዮም ኣብ ልቦም ዘይህሉ ነገር ይኸውን እናኾነ ይጠፍእ፣ ይሃስስ። እዚ ንኹሉ ኖእ ክንብል ከም ዘይንኽእል ንምሕባር እዩ። ምኽንያቱ ንሳቶም እውን ብመዘነታቶም ብዙሕ ጸቕጢ ኣለዎም። ከምዚ ኸኣ ኣይትገብርን፣ ከምዚ ኸኣ ኣይትገብርን፣ ከምዚ ኸኣ ኣይትኽእልን። ድሕሪ ናይ ባዕሉ ዝኾነ ዓይነት ኣዘራርባ ዝዛረብዎም ነገራት ኣሎ። ናብ ሕማቕ ልማዳት ከእትዎም ዝኽእሉ መዛንኦም እዮም። ናብ ሽጋራ፣ ናብ መስተ፣ ናብ ድራግ፣ ናብ ጋንግ ግሩፕ፣ ናብ ምስ ካልእ ጾታ ርክብ ምግባር፣ ናብ ጥንስን ናብ ምጭንጋፍ ጥንስን ዝኸድሉ ብመኒ? ብመዛንኦም ጽልዋ ክኸውን እዩ። ነዚ ኩሉ ንሕና ጻህያይ እንብሎ ዘለና ኣቐዲምና፣ ኣቐዲምና፣ ኣቐዲምና ንዕኡ ክንምሖ፣ እቲ ትኽክል ዝኾነ ዘርኢ ክንዘርእ ከም ሓረስቶት ግን ኣዝዩ፣ ኣዝዩ ኣድላዪ እዩ። እቲ ግዜ ብጣዕሚ ክፉእ ግዜ እዩ።